እታ መኪናሲ ናብ ኣቑርደት እንድዩ ደሎ ድገዝኣ። ሓቂ ንምዝራብ፣ ሕጂ ንሱ ንኽሪኣ ኢልናስ ነቑርደት ሰዲድናያ ኣለና። ኣብ ኣቑርደት እያ ደላ። ኣታ ክንደይ ትስስዕ ኣታ። ካብ 84 ዓመተ ምህረት ሰሪርካያ ከይድካስ 200,000 ክትብላ? ዋ፣ ኡኖ እኳ እያ፣ ኡኖ ናይ ጥልያን ስርሓት። ስማዕ ክነግረካ፣ እዚኣ ምስ በዓል ጃምቦ ኣርባዕተ ኣይኮነን እግራ፣ ሓንቲ እግራ። ጠለይ ጠለይ እንዳበለት እያ ትኸይድ፣ ትፈልጥ ዲኻ? ንዓኺ መኪና ተድልየኪ ኣይኮነትን። ክነግረኪ ነዳዲ ኣሎ፣ ስፔር ኣሎ፣ ኣይትኽእልዮን ኢኺ እየ ድብለኪ። ደሓን፣ ደሓን፣ እሱስ ኣብ ግምት እቲ እዩ። ኣለዋ ድየን መካይን? ላ ሓንቲ ታንኪ ኣላ ትሸጣ፣ እንታይ ጸገም ኣለዎ? ታንኪ? ወ። ናበይ ክሸጣ? ንባቕዳድ? ኣታ ስምዓኒ፣ እዛ መኪናኻ ትሪኣ እንተለኻ ተውሳስ ዝሓመመት እያ ትመስል፣ ሃበግበግ ሒዝዋ። ሕጂ ክነግረካ፣ እዚ ካሮሴርያ የድልያ እዩ። ና፣ ና፣ ናይ ሓደ ዓርከይ መኪና ሒዘ ኣለኹ እሞ፣ ገለ ድጠሓን ገለ መለ ተለክስ መባጻጻሕኩልኪ ኢለ እየ። ሓቂ ዶ ክንዛረብ? ንዛረብ። ናታ ሃባ። ናይዛ መኪና ዋጋ ሃባ፣ ሃባ፣ ሃባ። 17 ኣይሱዚ። እንታ እሞ ሽሞ እንዶ ደኣ ቀያይር እዩ። ካሪናቱ ክብለ፣ ካሪናቱ። ኮለልሲ ኣላታ፣ ኣላታ፣ ሓንሳብ ማይ ተመነይ ኣላ ኣብሉኻ። እቲ ዋና ምዕራብ ጭራ ጸቢ። እወ። ካብኡ ንዓዲ ኣቤቶ ሒዞምኻ ኮኑ። ትጨዳ። ካብ ዓዲ ትጨዳ እንዲኻ።